ሃሎ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሎም መዓልቲ ከዓኒ ፍልይ ዝበለ ሒዘልኩም መፅየ ኣለኹ። ሰብ ክቡር እዩ ዝብል እዩ። ሰብ ማዕረ ክንደይ ክቡር ምዃኑ ብዙሕ ነገራት ኣሎ ሃይማኖትና ዝነግረና። ግን ኣነ ክነግረኩም ደልየ ዘለኹ ሰብ ክቡር ክነግረኩም ደልየ ዘለኹ ዝኾነስ እቲ ኣነ ዝፈልጦ ሸር ክገብር ምሳኻትኩም ኢለ እየ። ሰብ ክቡር ምዃኑ ኣብ ርእሲኡ ከዓኒ ናይ ቲፍኒ ገይረ ነይረ ኣብ ካልእ ቪድዮ፣ ግን ኣጋጣሚ ኮይኑ ኣይረኣኹኹምን ነይረ። እቲ ክዳን ተኸዲናቶ ደበለ ተሰኣለት፣ እቲ ናይ ኤርትራ ዝመስል ግን ክላውን ድዩ ዋላ ናይ ኤርትራ ግን ናይ LGBT ኮሚኒቲ ምዃኑ ከርእየኩም ስለ ዝደለኹ እየ። መጀመርታ ቅድሚ ምጅማረይ እዚ ባንዴራ ናይ LGBT ሓደ ከዓኒ ኖት ሹር ዝበሃል ከዓ ሕጂ ሓደሽ ወፅያ ኣላ። እንታይ ምዃኖም ደየረጋገፁ ማለት እዩ። ከምኡ ገይረን ከም ዝሰኣላቶም ፌሞሳት ከዓኒ ንሳ ጥራሕ ዘይኮነት እተን ካልኦት ከዓ በብዓይነቱ እንታይ ይበሃል ሕጂ እዚ ንታሕቲ ስትራይብን ንጎንን ከማን ይፈላለ እዩ። ኦኬ፣ ሶ ከከምቲ ንዕአን ድመስል እዚ ናይ ገይ ምዃኑ ገይራቶ ኣሎ። ሕጅስ እቲ ንዓና ኩሉ ግዜ ክንፈልጥ ክንክእል ኣለና እንታይ እዩ ድኸውን ደሎ። እቲ ክላውን ዝበልኩኹም ከዓ እኒሄለ ክላውን ኣብ ሰርከስ ከዓኒ ከምዚኦም እዮም እቶም ክላውን ማለት እዩ። ላስት ታይም ረሲዐዮ ከይረኣኹም ብኡ እየ ዝፅሕፍ። ምክንያቱ ንዓኹም ክነግረኩም እቲ ኢንፎርሜሽን ከመሓላልፎ ዝደሊ ረሲዐዮ ከየመሓላልፍኩ ከምዚ ክብል ነይሩ ንገለምታ ትብል። ሕጂ ግን ፅሒፈ ግን ቲክ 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 እንዳበልኩ ከይድ። ሕጂ ኣብቲ ቀንዲ ስርሐይ ክምለስ ማለት እዩ። ከመይ ኣለኹም? ፈትወኩም እየ፣ ፈትወኩም እየ፣ ፈትወኩም እየ ኢለኩም እየ። እዚ ግዜ ዘለናዮ ጥዑም ግዜ እዩ። ቅድሚ ሕጂ ምናልባት ከም ማይ ኣሂ ይፍለጥ ይኸውን። ሕጂ ከዓኒ በብዓይነቱ ከምዚ ብዙሕ ብዙሕ እዩ ዝሓልፍ። ሕጂ እዚ ዝሓልፍ ዘሎ ግን ብዙሕ ኣለዎ እንድዩ፣ ግን ንዓና መፀበቒና እዩ። ብዝበለፀ ክገልፆ እየ፣ ክዛረብ እየ በዚ ቫይረስ መፂኡ ዘሎ ሕጂ ኣፈራሪሕና ዘሎ ናይ 2020፣ ናይ 2020 ቪዥን ብዙሕ ነገር እዩ እንዲ ከቀላልዕ። ብጣዕሚ ጥዑም ግዜ፣ ጥዑም ግዜ። ግን ከም ኩሉ ኣነ ግዜ ዝብለኩም ሓደ ነገር ፅቡቅ ክመፅእ ከሎ መጀመርታ ኩሉ ክቀላላዕ ክኽእል ኣለዎ። ድፍን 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 ኣቢልካ ዝኸውን ነገር ስለ ዘየለ እፈትወኩም እየ። ሕጂ በዚ ክዛረብ ደልየ ኣለኹ። ንእሽተይ እያ፣ ሆፕፉሊ ብዙሕ ኣይትወስደለይን ኣይትወስደልናን። ኦኬ፣ ሪላክስ ኮንኩም ስምዕኒ ፕሊስ። ድሕን ሰንስ ሂብኩም፣ ሰንስ ሂብኩም፣ ሰንስ ድሕን ይሃበኩም ከዓኒ ኮመንት ፀሓፉ፣ ሳብስክራይብ ግበሩ፣ ሸር ግበርዎ። ምክንያቱ ሸር ክገበር ኣለዎ፣ ሰብ ክፈልጦ ኣለዎ። ድሕን ሓደ ነገር ሂብካ ስለ ትወሃብ እስኹም ሸር ክትገብርዎ ከለኹም ከዓኒ ክረዲት ትረኽቡ ኢኹም። ኦኬ፣ ምክንያቱ ነቲ ሰብ ይደልዮ ክኸውን፣ መሓገዚኡ ክኸውን ስለ ዝኽእል ስለ ትህብዎ ከምዚ ማይ ምፅማእ ማለት እዩ። ማይ ድሕን ፀሚኡ ሰብ ድሕን ኣስቲኻዮ እቲ ስጋ ጥራሕ ዘይኮነስ እቲ ውሽጥና እቲ ሶል ናትና ስለ ዝምርቕ፣ ከምኡ ከዓ ኣብ ሓንጎልና ኣብ ልብና ኩሉ ፅምኣት ኣለና። ናይ ፍልጠት ፅምኣት፣ ናይ ስጋ ፅምኣት፣ ናይ ማይ ፅምኣት፣ ናይ ኩሉ ክስታይ ስለ ዘለና፣ ናይ ሰብ ናፍቆት ከምኡታት ስለ ዘለና ድሕን ተዋሂቡ ንዓና ክረዲት መፀና። ሕጂ ሰብ ክቡር እዩ። እንታይ እዩ ሰብ? ሰብ ክቡር እዩ። እዚ ገይረሉ ኣለኹ ክገልፆ ኣለኒ። ሰብ ኣብ ዓለም ክውለድ ከሎ፣ ኦኬ፣ ብብዙሕ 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 መሰናኽላት ከምዚ ንዓና ኖርማል ኮይኑ ዝስምዓና ብጣዕሚ ብጣዕሚ ኮምፕሊኬትድ እዩ። እቲ ሰብ ክወፅእ ከሎ ዋላ እቲ ድቂ ክፍጠር ከሎ ቆልዓ ውልድ ምስ በለት ምስ እንቃቑሓ እያ ትውለድ። እንቃቑሓ ማለት እቲ ምስ ናይ ሰብኣይ ስፐርም ተራኺቡ ቆልዓ ሰብ ክኸውን ዘኽእሎ ማለት እዩ። ፍጥር ክትከውን ኣሽሓት እንቃቑሖታት ሒዛ እያ ትውለድ። ኦኬ፣ እዚ ኣብዚ ዓለም ክትመፅእ ከላ ክትፈሪ እዩ። ምስ ከምኣ ዝኣመሰለ ናታ ኦፖዚት ክትፈሪ። ቀደም ግን ባዕለን ክራክ ገይረን እንቃቑሖአን ይፈርያ ነይረን፣ ንዐን ድመስላ ጥራሕ እየን ድፈርያ ነይረን እዩ ዝበሃል። እዚ ናይ ኣንስቲ መሬት እዩ ነይሩ እዩ ዝበሃል። ብድኾነ ከምኡ እዩ ዝበሃል። ኣነ ኣብኡ ኣይነበርኩን። ኦኬ፣ ግን ሜክ ሰንስ። ኩሉ ግዜ ሰብ ክብለኩም ከሎ ኖ ከምዚ ኣይኮነን ኢልካ ደይ ምባል ኖ ክኸውን ይኽእል እዩ። ንዓይ ግን ሰንስ ኣይሃበኒ። ኦኬ፣ ስጋዕ ሰንስ ዝህበካ ኣበይ ሰንስ ዝህበኪ ኣበይ ሰንስ ዝህበካ ከዓኒ ምፍታሽ ኣሎ ማለት እዩ። ኤኒዌይ ከምዚ ዝበሃል ቆልዓ ከምኡ እያ ትውለድ። ዳሕራይ ኣብቲ ግዜ ምስ ኣኸለት እቲ ግዜ ዋላ ብደይ ዋላ ሓንቲ ፈጣሪ ዝሃበና ነገር ኣሎ። ትሪክ ማለት ከምዚ ምቅሻሽ ኔቸር መሬት ኣደይ ማርያም ኪዳነ ምሕረት ትቅሽሸና ማእታን ክንፋረ። ኣነ ቅድሚ ሕጂ ብዛዕባ ካብ ኣደ ናብ ኣደ መሬት ተዛሪበ ኣለኹ። ድሕን ሰሚዕኩም ምዃንኩም እዚ ኣነ ዝዛረቦ ሕጂ ሰንስ እንዳሃበኩም ክኸይድ እዩ። ሕጂ እታ ቆልዓ ድስምዓ ነገር ጥዑም ጥዑም ድስምዓ ካልኣይ ትደልየሉ ወይ ከዓ እቲ ወዲ ከምኡ እዩ። እዚ ናቹራሊ ፍጥረት ድሃበና እዩ። ማእታን ንምንታይ? ማእታን ክንፈሪ። ግን ሃይማኖታት ኣብ ብዕልግና እትዮም። ኤኒወይ ቆልዓ ጓል ምስ እንታይ ይበሃላ? ምስ ኤጋ ትፍጠር። እቲ ኤግ ጽበ ክራክ ዝገብሮ ስፐርም ማእታን ቆልዓ ንኽፍጠር። ኦኬ፣ ሶ እዚ ኣሎ ካብ ኣብ ዜሮ ቆልዓ ይፍጠር ማለት እዩ። ቆልዓ ክፍጠር ከሎ ናቱ ሒዙ መጽእ ካብ ኣዲኡ ከዓኒ። ኣዲኡ ኦልሬዲ ኣብ ከብዲ ከሎ ብዙሕ ነገራት ኣሎ። ጨናኣ ፈልጣ፣ ድምፃ ፈልጣ፣ ድምፂ ናይ ኣከባቢ ብዙሕ ነገራት እዩ ድፈልጥ። ኦኬ፣ ምስ መፀ ሽዑ ብጨና ሃሰስ እንዳበለ እንዳጠበ ይምገብ ማለት እዩ። ኦኬ፣ ኣደ ኣብ ውሽጡ ከሎ ትምግቦ፣ ምስ ወፀ ምግቦ። እዚ ኩሉ እዚ እቲ ቆልዓ በቲ ጥምኣቱ፣ በቲ ምትሓዙ፣ ብገለ መልታት እንዳተማሃረ ካብ 0 ስጋብ 5 በተን ሓሙሽተ ህዋሳት ኣበይ ኣሎ እዚ? ኦኬ፣ ሕጂ እዚ ቆልዓ ካብ 0 ስጋብ 5 ዝኸውን ካብቲ ከባቢኡ እዩ ዝመሃር። ካብ ኣዲኡ፣ ኣቦኡ፣ ሓዉ፣ ሓፍቱ፣ ኣቦሓጉኡ፣ ጎረቤቱ፣ መምህሩ፣ እዚኦም ኩሎም ኢንፎርሜሽን ድህብዎ፣ ደኣልይዎ፣ እንዳረኣየ ዝበዝሕ ቆልዓ ኣታ ቆልዓ ከምዚ ከይትገብር ኢልካ ኣይኮነን ዝሰምዕ፣ ንዓኻ ሪኡካ እንታይ ትገብር። ስለዚ ኣቦን ኣደን ንሕና ስርዓት ድሕን ሒዝና፣ እቶም ቆልዑት ከዓኒ ከምኡ ባእ ይድግበር ኢሎም ኣብኡ ከሎ ከይትረዶም እዮም ዝኣትዉ። ዝያዳ ከማን ጽሑፍ እዩ እዚ ኣብ ጽሑፋት ናይ ቆልዑታት ተዓባብያ። እቲ ቆልዓ ካብ ግበር ኢልካ ትምህሮ ንዓኻ ሪኡ ክመሃር። ምኽንያቱ እቲ ንመሃረሉ መንገድታት ብምርኣይ፣ ብምስራሕ ባዕልኻ፣ ብብዙሕ ነገራት እዩ። ግን እተን ቀንዲ ብምርኣይ ድመሃር ሰብ። ስለዚ እንዳተመሃረ ካብ ከባቢኡ እንዳረኣየ ይመሃር፣ የማዛዝን። ኦኬ፣ ተንድዶ ድያ ኣይተንድዶን እያ፣ ትጽድፎ ድያ ትጽድፎ ድያ እንዳበለ እንዳተማሃረ እንዳተማሃረ ኸይድ። ሕጂ ካብዚ 5 ዓመት እዚ ኩሉ ከባቢ ህዝቢ፣ እቲ ናቱ ኮሚኒቲ ብዙሕ ኢንቨስት ገይሩ ኣሎ። እታ ኣደ ንገዛእ ርእሳ ንጀነሬሽን ኢንፎርሜሽን ኣመሓላሊፋ ኣሎ። ኩሉ ሰብ ብዙሕ ናብዚ ሰብ እዚ፣ ናብዛ ቆልዓ እዚኣ ወይ ናብዚ ቆልዓ እዚኣ ኢንቨስት ተገይሩ ኣሎ። ኦኬ፣ ሽዑ ወዲ 10 ዓመት ክኸውን ከሎ ወይ ከዓ ጓል 10 ዓመት ክትከውን ከላ እቲ ቆልዓ ናቱ ክስታይ ይህልዎ፣ ናቱ ፍርዲ ካብቲ ገዛ ውፅእ ኢሉ ንእሽተይ ርሕቕ ድበለ ናቱ ኣተሓሳስባ ከመዛዝን ይጅምር ማለት እዩ። ናቱ ፍርዲ ይህልዎ። ናይ ቤተሰብ፣ ናይ ቤት ስጋ። ኦኬ፣ በተን ሓሙሽተ ህዋሳቱ ሽዑ ናቱ ፍርዲ ይህልዎ ማለት እዩ። ንእሽተይ ርሕቕ ዝበለ ካብቲ ናይ ኣቦ ኣደን ቆልዓን ንእሽተይ ሲ እንታይ ይበሃል፣ ከምዚ ቲንኤጀር እዮም ዝብልዎ። ንእስነት፣ ኣደለሰን፣ ሙሉእ ኣደለሰን ኣይኮነን፣ ከም በዓል 15 ዓመት ገለመታት። እዚ ናይ 10 ዓመት ንእሽተይ ጥራሕ፣ ንእሽተይ ጉብዝና ልውጥ፣ ዋላ ዋልድ ከማነይ ንእሽተይ ገዲአን ኣብኡ ፔረድ ድመፀን ሰዓታት ጡብ ድመፀሉ ብፍላይ እዩ። ካብቲ ናይ ቁልዕነት ዝነበረ ናብ ሓሙሽተ እዞም ቶዶላር ዝበሃሉ ዳሕራይ ካብኡ ሕለ ናይ ብሓቂ ፊዚካሊ ሜንታሊ እየን ዝቕየራ። ሕጂ ከምዚ ሕማቕ ሕማቕ ጠባየን ንረቅቅ፣ ምኽንያቱ ካብ ቁልዕነት ኣብ ደይፈልጦ ቦታ ስለ ዝኣትዋ ዘሎ። እዚ ሕጂ ብጣዕሚ ክትብሎም ኣለካ፣ ክትኣልዮም ክትክእል ኣለካ። ሕጂ ብጣዕሚ ኣገዳሲ ኣገዳሲ እዩ። ካብ ሓደ ቦታ ናብ ሓደ ቦታ ክትሰግር ከለኻ ምሽ ክትግዕዝ የብለካ። እዚ ካብ 0 ናብ 5፣ ካብ 5 ናብ 10 ስምዒታት ከምዚ ብኽያት፣ ሕረቕረቕ፣ ብስጫው ገልመልታት ኣሎ። ምኽንያቱ ሲ ብዙሕ ነገር ገዲፈን ኣብ ደይፈልጥኦ ስለ ዝኣትዋ ዘለዋ። ኦኬ፣ ድሕን ንሕና ዘኪርና ከማን ከምኡታት ትገብርና እዚ ዓይነት እዩ። ኣንኖውን ተሪቶሪ ይብሎ፣ ደይተፈለጠ ነገር። እቲ ኣብዚ ዕድመ ናይ 15 ዓመት ከኣኒ ነዚ ኩሉ ተወዲኡ ማለት 15 ክገብሩ ከለዉ ሙሉእ እቲ ዝለዓለ ሓይሊ ፈጣሪ ዝሃበትና ድሕሪ እታ ኣዴና። ኦኬ፣ ኣዴና ትህበና ኩሉ ብፀባኣ ብምግባ ሰንኪታ ኩሉ ትህበና። እዚ ኩሉ ተኣኪቡ ናይ መሬት እዩ፣ ካብ መሬት ዝበቆለ ስለ ዝኾነ ዳስዋ እዚ ሕማም ገለመታት ዘሎ እቲ ግቡእና ስለ ዘይንበልዕ ዘለና እዩ። እቲ ዝለዓለ ሓይሊ 15 ዕድመ ዝለዓለ ስትሮንግ ሓይሊ ዘለዎ እዩ ድኸውን እቲ ሰብ ዋላ እታ ጓል ዋላ እቲ ወዲ። ካብ 20 ዓመት ስጋብ 25 ዓመት ኣብዚ ዕድመ እዚ፣ እዚ ናይ ጉብዝና ወዲእካ ናይ ምምዝዛን ናይ ክትፈርድ ከተፍርን ክትፈርን። ኦኬ፣ ኣብ 15 ድወልዱ ዝጅምሩ ገልመታት ኣሎ፣ ግን እቲ ሙሉእ ክፈርዩን ብውላድ ክፈርዩን ከፍርዩን ዝኽእሉሉ ግዜ እዩ። ሕጂ እዚ ዕድመ እዚ ብጣዕሚ ጽቡቕ ዕድመ እዩ። ኩሉ ዕድመ ጽቡቕ እንዲ ኣብዚ ዕድመ እዚ ጃሆ ክትሕዞ ንሰብ ብጣዕሚ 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 ከቢድ እዩ። ስለዚ ከተፍሪ ትኽእል፣ ንኸተፍሪ ለውጢ ክትገብር ክእለታት ኣሎ። ንኣብነት እቲኦም ኣክቲቭ ደይፈርሑ ሸቀጥቲ ኣብ ናይ ኤውሮጳ መንእሰያት ኣብዚ ዕድመ ዘለዉ እዮም። ዳስ ዋይ ንዓዶም ዝትኩስዋ። ነዚ ዘሎ ዕድመ መንእሰይ ድሕን ኣሲርካዮ፣ ድሕን ኣባሳቢስካዮ፣ ድሕን ቀጥቂጥካዮ፣ ድሕን ኣዳኺምካዮ ነታ ዓዲ ንዓኣ ተዳኽማ ኣለኻ ማለት እዩ። እዚ ኩሉ ኣብዚ ዝተሰርሐ ፋልሶ ከይዱ ኣሎ። ምክንያቱ እዚኣቶም ኣይፈርሑን እዮም። ዋላ እታ ድራሮም ክሸጥዋ፣ ክሽቅጥዋ፣ ዲል ክገብሩ፣ ፌር የለን። ውዕላት ክገብሩ፣ ከፍርዩ፣ ኢምፖርት ኤክስፖርት ክገብሩ፣ ንድመፆም ከማነይ ከላድዱ፣ ንድፅቆጦም ከማነይ ኖ ክብሉ ኣብዚ ሙሉእ ብሓይሊ ብኩሉ ሙሉኣት እዮም ዝኾኑ። ኦኬ፣ ስለዚ እዚ ዕድመ እዚ ብጣዕሚ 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 ኣገዳሲ ዕድመ እዩ። እዚ ዕድመ እዚ ናይ ኣፍሪቃ፣ ኤውሮጳ፣ ኣሜሪካ እዮም ዝወስድዎ። ኣብዚ ዕድመ እዚ ክበፅሑ ከለዉ ግሪን ካርድ ዶ ዋላ ገለ ሂቦም ይወስድዎም። ሕጂ እቲ ዓዲ እዚ ኩሉ ተሰሪሑ እቲ ፅቡቅ ግብሪ እዚ ንክትገብር ብዙሓት ሰባት ኣለዋ ንፉዓት ዘይኮኑ ኣብዚ። ኦኬ፣ ብወረቐት ጥራሕ ፅሒፎም ነዚ ኣብ ኤርትራ፣ ኣነ ናይ ኤርትራ እየ ዝዛረብ፣ ኣባና ኖርማል እዩ። ተዓባብያ ቆልዓ ፍሉጥ እዩ፣ ስሩዕ እዩ። ከዓኒ እቶም ቆልዑትካ ቀልጢፎም ዲቨሎፕ ዝገብሩ ብዙሕ ፅቡቅ ኢንሃረተንስ ስለ ዝወረሱ ካብ ስድራ ቤቶም። ሕጂ እዚ ዕድመ እዚ ከፍርዩን ክፈርዩን ዝኽእሉሉ ግዜ እዩ። እዚ ዕድመ እዚ፣ ነዚ ዕድመ እዚ ብሎክ ዝገበሮ ምስ ማርያም ምስ መሬት ዘይራኸብ ማለት እዩ። ኣንጻር ማለት ሰይጣን፣ ሰይጣን ኢኹም ትብሉ ምሽ ንስኻትኩም? ሰይጣን እኳ ኣይኮነን፣ ግን ማለት ኣንጻር እቲ ናቹራል ሎ። ናቹራል ሎ ክትዋለድ ክትክእል ኣለካ። ኤክስኪዝ ሚ፣ ክትዋለድ ኣለካ፣ ክትብል ኣለካ። ንፅባሕ ንግሆ ደይኮነስ ዳርጋሲ ከተብርስ ኣየብልካን። ናት ኢን ሃርመኒ ብሰላም ክትነብር ደብለካ እዩ። ኦኬ፣ ናይ 30 ዕድመ፣ ናይ 30 ዕድመ ከዓኒ ሓላፍነት ንወስድ፣ ሓላፍነት ንወስድ፣ ዘይረኣናዮ ዘፍረናዮ ማለት እዩ። ኣብዚ ግዜ እዚ ዘፍረናዮ ማለት እዩ። ከነማዛዝን ንጅምር። እዚ እሱ ማለት እዩ። እቲ ድሕን ወሊድካ ትርኢ፣ ድሕን ዘሪእካ ትርኢ፣ ድሕን ኢንቨስት ጌርካ እቲ ዝዘራእካዮ ወይ ከዓኒ ድሕን ትምህርቲ ኸድካ ግራጁዌት ክትገብር ኢኻ ተመዛዝኖ። ኣነ እዚ ድገበርክዎ ሲ እሱ ዶ ገይረ ነይረ ዋላ ካልእ ትብለሉ ግዜ ማለት እዩ። ከምቲ ኖርማል ናይ ወዲ ሰብ፣ ናይ ወዲ ሰብ ጥዑይ ኣብ ጥዑይ ዓለም ከምዚ እዩ ክኸውን ዘለዎ። እዚ ጋራንቲ ክኸውን ኣለዎ። እዚ ድሰኣነ ብዙሕ ኣሎ። ብሕልፊ ኣብ ኤርትራ እዚ የለን። እዚ ናይ ግድን ናይ ኩሉ ሰብ ፍጡር፣ ምክንያቱ ኣብዚ 30 በፂሐ ኣለኹ እሞ ኣብዚ እቲ ቃቅሖ ምሽ ኢለኩም፣ እቲ ፅበ እታ ኣደ፣ እታ ጓል፣ ኦኬ፣ እቲ ስፐርም ካብ ታውዛንድስ፣ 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 ኦኬ፣ ፔኔትሬት ገይሩ ፍጥረት ክኸውን መዓት ኮምፒቲሽን፣ መዓት ምሕምባስ እዩ ዘሎ። ኡሲልካ ኣይኮነን። ኦኬ፣ ብጣዕሚ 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 ኮምፕሌክስ፣ ብጣዕሚ ከቢድ እዩ። ኦኬ፣ ኣብ ርእሲኡ ከዓ ምናልባት ዳሕራይ መዓልቲ ብዝያዳ ገልጾ ኸውን፣ ግን እቲ ብርሃን መፂኡ ቴስት ገብሮ ኣብ ከብዲ ናይ ኣደ። እቲ ቴስት ማለት ይፍትኖ፣ ይመፅእ ይፍትኖ፣ እምእምኦ ድዩ ክነብር፣ ህይወት ክህብ ዋላ ኣይምእምኦን። ኦኬ፣ ይፍትኖ፣ ክልተ ግዜ ይፍትኖ። መጨረሽታ፣ ኦኬ፣ ኣብቲ ክውለድ ከሎ ይስኳዕ ማለት እዩ። ኦኬ፣ ዳሕራይ መፂኡ ግን እቲ እንታይ እዩ ድመፅእ ከይንብል፣ እቲ ሓይሊ፣ እቲ ኤነርጂ። ኦኬ፣ ምክንያቱ ኣለዋ ምሽ ሓይሊ ዘይብሉ ስቲል በርስ ዝበሃል ኣሎ፣ ሞት ዝውለድ። እቲ ክስታይ ኣይመፀን ማለት እዩ። እቲ ብርሃን ኣትዩ ኣብቲ ማህፀን ኮፍ ኣይበለን ማለት እዩ። ቨሪ ኮምፕሌክስ እዩ ኣፋጠራ። ኣደ ክብርቲ ዝገብራ ፍጥረት ኣብዚ መሬት ከተምፅእ ስለ ትኽእል እዩ። ኣብዚ መሬት ብደይ ኣደ ድመፅእ የለን። ብደይ ኣደ ዝመፁ፣ ኦኬ፣ ኣለዉ። ኣብ ኮረንቶስ እንታይ እዩ ድበሃል? ኣብ ነፈለም እዮም ዝብልዎም፣ እዞም ዝተደርበዩ ዝበሃሉ፣ እሳቶም ጥራሕ ኦርጋኒክ ዘይኮኑ ኣለዉ። ኦኬ፣ ካብኦም ዝተዋለዱ ከ ኣለዉ። ግን እቶም ናይዛ ዓዲ፣ ናይዛ መሬት፣ ናይ ኣደይ ማርያም፣ ናይ ኪዳነ ምሕረት፣ ናይ ማርያም ብኣደ እዮም ዝውለዱ። ካብኣ ከዓ ይቅለቡ፣ ዳሕራይ ከዓ ይምለሱ ማለት እዩ። ብድኾነ ሕጂ እቲ ኣመፃፅኣ እንድየ ክነግረኩም። ሰብ እዚ ዕድመ እዚ ሰብ ክስረቅ፣ ኦኬ፣ ኣይግባእን። ምክንያቱ ኣመፃፅኣና ኮምፕሌክስ እዩ ብጣዕሚ። ኣብዚ ድመፅእ፣ ኣብዚ መሬት ዝመፅእ ብማህፀን ኣደ ጥራሕ እዩ። ዳስዋይ ኣደ ክብርቲ፣ ዳስዋይ ንኣደ ደንበርክኽዋ። መኣታን ኣንፃር ናይ ኣደይ ማርያም ናይ መሬት ኣንፃር ስለ ዝኾኑ፣ ዳስዋይ መሬት ከዓ ኦኬ ከም ዝደሊኹም ኦኬ በሉ፣ ኣነ ከም ፈጥፍጥ ኢላ ነብሳ ገፍ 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 ተብል ደላ ከም ፋየር፣ እሳተ ጎመራ፣ ብርቱዕ ንፋስ፣ ገለመልታት ገለመልታት እንዳገበረት፣ ኦኬ፣ ተብሎ ዘላ እዚ። ኤኒዌይ፣ ኣብ ካልእ ከይኣቱ፣ ያ፣ ምክንያቱ ረቀቕቲ ከዓ ከም ዘለዉ ንፈልጥ ኢና። እቶም ረቀቕቲ ከዓኒ ንኣብነት ኣብ ሓደ ሰብ ኣትዮም ዘይኮነ ስራሕ ኣስሪሖም ከማኒ ብዙሕ ነገራት ዲስትራክሽን ክፈጥሩ ይኽእሉ እዮም። ኦኬ፣ እዚ ከዓ ክንመሃረሉ ክንክእል ኣለና። ድሕና ክንፈልጥ ድሕን ኮይና፣ ነብስና ሓጊዝና ሃገርና ክንሕግዝ ድሕን ኮይና ብዙሕ ነገር ክንፈልጥ ክንክእል ኣለና። ብድኾነ ሕጂ ኣብ 30 ንሱ እዩ፣ ናይ 40 ዓመት ከዓኒ ነመዛዝነሉ፣ ንነብስና ንፈልጠሉ ብዙሕ ዓይነት ኣፈላልጣ እዩ። ፅቡቅ ዶ ጌርና ዋላ ጌጋ ዶ ጌርና በቲ ካብቲ ድሓለፈ ሲ ኩሉ ስሙዝ ኣይመፅን እዩ። ኣብዚ ራፍ ታይም ዝሓለፈ ብሕልፊ ኤርትራውያን ዎር ስለ ዝነበረ ኣብ ኤርትራ ስቲል ስለ ዘሎ ኣብዚ እቲ ቆልዓ ስሙዝ ከምቲ ዝግብኦ ስሙዝ ኣይረክብን እዩ። ኦልዶ እቲ ፍቕሪ ኣሎ፣ ግን ብዙሕ ነገር ኣፕ ኤንድ ዳውን እንዳረኸበ ሕጂ ኣብዚ ሰዓት እዚ ኣብ ኣርባዓታት ክበፅሕ ከሎ ሪፍሌክት ይገብር ሰብ። ምክንያቱ ኣብዚ እንደገና ክምለስ ኣይክእልን እዩ፣ ዋላ ሓንቲ ከጥዒ ኣይክእልን እዩ። ዳትስ ዋይ ካውንስሊን፣ ኣነ ካውንስለር እየ ምሽ ኢለኩም፣ ካውንስሊን ዝድለ፣ ነዚ ክትቅይሮ ኣይትኽእልን ኢኻ፣ ግን ከመይ ጌርካ ክትነብር ትኽእል በዚ ድሕን ጌጋ ከይዱ ወላ ኣብዚታት ድሕን ጌጋ። ሕጂ ብዙሓት ሰባት ኣብዚ ዕለት ኣብዚ ዕድመ 15 ብዙሓት ደቂ ኣንስትዮ ደቂ ተባዕትዮ ግፍዕታት ትረኽቦም ኣሎ። ነዚ ንምዕራይ ብዝኾነ እቲ ድለዓለ ሓይሊ እንድዩ ድሕን ኣብዚ ግዜ እዚ ሰብ በፅቢፅካዮ ኣካላቱ፣ ኦኬ፣ እቲ ዝለዓለ ሓይሊ ብጣዕሚ ፅቡቅ ኣይኮነን። ነቲ ከምኡ ዝገበረ ከማነ ከም ዳብል ክምለሶ እዩ። ምክንያቱ እንታይ ትህብ ኢኻ ትረክብ። ስለዚ ቨሪ ሰንሲቲቭ እዩ። ዋላ ምስ ሰብ ከማነ ክትተሓራረቕ ከለኻ ፅቡቅ ኣይኮነን፣ ምክንያቱ ስለ ዝመፀካ። ብዝኾነ ሕጂ ናተይ ክገብር ኣብ 50 ዕድመ፣ ኣብ 50 ዕድመ ከዓኒ፣ ኦኬ፣ እንታይ ኣፍሬ ወይ ከዓ ኣጥፊኤ ኢልካ ትብለሉ እዩ፣ ትሓስበሉ እዩ። ኣብዚ ግዜ እዚ እቶም ሃፍታማት ዓለም ዝርእዩሉ እዩ። ኦራይት፣ ኩሉ ዓለማት ክኸዱ ዝዳለውሉ እዮም። ምክንያቱ ተማሂሮም፣ ፅቡቅ ዓብዮም፣ ተማሂሮም፣ ሰሪሖም፣ ገንዘብ ኣኪቦም፣ ጡረታ ክወፅኦም ፕላን ዝገብርሉ ክብሉ። ግን ማጆሪቲ ግን ከምቲ ሓንጎል፣ እቲ ሓንጎል ዋላ ሃፍትም ዋላ እቲ ሃፍትም ኮመን ድኸውን ደለና ግን እንታይ ገይሩ ኢሉ ሪፍሌክት ዝገብር እዩ። እንታይ ኣፍሬ ወይ ከዓ ኣጥፍኤ ትብለሉ፣ እዚ ከማኒ ንምምዝዛን እዩ። ሕጂ ኣብዚ ግዜ እዚ ብዙሓት ሰባት ምስ ነፍሶም ክቀርቡ ይደልዩ፣ ማለት ክፈልጡ ዝደልዩ ኣብዚ ትምህርትታት ስለ ዝፀገቡ፣ ኦኬ፣ እንታይ እዩ ደዋፃፅኦም፣ እንታይ ብፅቡቅ ገይሮም ዝፈልጡ እዮም። ስለዚ ኣብ ቤተክርስትያን ኣብ ገለ ኣብ ገለ ኣየጥፍእዎን እዮም፣ ኣብ ነፍሶም ምፍላጥ እዮም ድብሉ። ምክንያቱ ኦልሬዲ ተማሂሮም ኣለዉ፣ ኣብዚ ሰሚዖም ኣለዉ፣ ይመምዩ እዮም። ካብ 10 ኮይኖም ይማምዩ እዮም፣ ይማምዩ እዮም። ኣብ 10 ድሕን ኮይኖም ዋላ 1000 ንዓኻ ክሕጉሱኻ፣ ምሳኻ ኣለኹ ዋላ ገለ ይበሉ እምበር ዩጁሊ ይርብሾም እዩ። ግን ስለ ደይክእሉ ኣብዚታት ምስ በፅሑ እዮም እቲ ንዕኦም ዝምእምኦም ዘላልዩ ዝለዋወጡ ማለት እዩ። ኣብ 60 ዕድሜና ክንገብር ከለና ከዓኒ እዚ ራፍሊ 100 ካብ 100 ናይ ግድን ሰብ ከምኡ ክሓስብ ኣለዎ ማለት ኣይኮነን፣ ወይ ከዓ ንምንታይ ከምኡ ደይሓሰበ ዘይኮነ፣ ግን እቲ ኣይዲል እቲ ብቁኑዕ ዝኸይድ ሰብ ከምዚ ክኸውን ዝግብኦ ማለት እዩ። ኦኬ፣ ከምኡ ይብል ኣነ። ኦኬ፣ 60 ዓመት ከዓኒ ናብ ነፍስና ንቐርበሉ ማለት እዩ። ከምዚ ንኣብነት ደብረ ሲና ምኻድ፣ ዋላ ማካ ምኻድ፣ ወይ ከዓ ንየሩሳሌም ምኻድ ገለ፣ ወይ ከዓ ሳትሳን፣ ናብ ፈጣሪኻ ወይ ናብ ነፍስኻ ዋላ ሜዲቴሽን ትገብረሉ ሰዓት እዩ እዚ። ኦኬ፣ ብዙሓት ሰባት ከዓኒ ይገብሩ እዮም። ኦኬ፣ ነፍስኻ ንኸቀል ኦኬ፣ ኣብዚ ግዜ እዚ ከዓኒ ነቶም ደቅኻ ወይ ደቂ ደቅኻ ከዓኒ ታሪክ ትነግረሎም። እንታይ ተገይሩ፣ ኣየና እዩ ቁኑዕ፣ ኣየና እዩ እንታይ ተገበርካ ትሓሽ፣ ድሙዕ ድሉ ፅንፅዋይ ዝነግረሉ። ኣነ ክዓቢ ዓባየ ፅንፅዋያት ትነግረና ነይራ። እንታይ ተገይሩ፣ ጥልያን ክኣትዉ ከለዉ ንሰብኣያ ኣብ ሓጎይ ማለት እዩ ብንእሽቶኦም ወሲዶም ቆልዑት ገዲፉላ ከይዱ። ከምኡ ተትዕልል። ሕጂ ኣብኡ ከለኻ ናታተን ታሪክ ኣስተሪ ከሎ ንዓኻ ከዓ ኣስተሪ ናይ ዓድኻ ትብል ፅንፅዋያት፣ መዓት ፅንፅዋያት፣ ብጣዕሚ ፅቡቅ ፅንፅዋያት፣ ብጣዕሚ ሃናፂ ፅንፅዋያት ዝነግራ ና ነይረን። እዚ እሱ ሰዓት እዚ እዩ። ኦኬ፣ ብዙሕ ነገራት፣ ተባኣሱ ትዓርቀሉ፣ ትሽምግለሉ፣ ሓድሽ ነገር ትፈጥረሉ፣ ትኣልየሉ ሰዓት እዩ እዚ። ከምኡ እዩ ክኸውን። ሕጂ ግን ኣብዚ ዘለዉ ዕድመ ግን፣ ኣብ 60 ዘለዉ ዕድመ ግን እንታይ ይገብሩ ኣለዉ? ንርኢ ኣለና። ስቲል ኢጎ ዝፍጠር ኣብዚ ካብ 0፣ ኣብ 0 ስጋብ 5 ኢጎ ኣነ ወዲ ክስቶ እየ ገለ መልታት ዝፍጠር እዩ። ስቲል ኣብዚ ዋይ ዘይኮኑ ኣብዚ ሒዞሞ ስጋብ ኣብዚ ሒዞሞ ዝኸዱ ኣለዉ። ማለት ኣብዚ ኢጎ የብልካን። እዚ ኢጎ ዝድርበየሉ እዩ። ኦኬ፣ ኦፍ ኮርስ ሰሪሕካ ትበልዕ ገለ ግን ዓይነታት ኢጎ ኣሎ እንዶ ሰልፊሽ፣ ኣነ ኣነ ዝብል ኢጎ ኣሎ፣ ተሲኡ ክሰርሕ ዝገብረካ ኢጎ ከዓ ኣሎ። ብዙሕ ዓይነት ኢጎታት እንድዮም ዘለዉ፣ ግን እቲ ኢጎ እቲ መንነትካ እንድዩ ዝፍጠር። ኣብዚ ግን ኮሽን ትገብረሉ ሰዓት እዩ። ሓቂ ድዩ ኣቦይ ሓላፊ ነይሩ? ኣደይ ሓላፊት ነይራ? ሓቂ ድዩ? ዋላ ከመይ ገይሩ ከምኡ ኮይኑ? ኣብዚ ግን ኦኬ፣ ኣነ ንኣብነት ክዓቢ ከለኹ ኣቦይ ፈጣሪ ኮይኑ ዝስማዓኒ ነይሩ። He was brilliant፣ ሓንጎሉ በሊሕ ሰብኣይ ነይሩ። ኦኬ፣ ፈጣሪ ኮይኑ ዝስማዕ። ስቲል ናተይ ኣይዲል ሰብኣይ ንሱ እዩ። ግን እዎ፣ ከምኡ እዩ፣ ንምንታይ ምፅአዮ? ከምኡ እየ ክብለኩም ኢለ፣ እቲ ዝዓበኻሉ ሓቂ ድያ ሓቅን ኢልካ ክስታይ ትገብረሉ። ግን ሕጂ ንዓይ ዋላ ንዓብየ ሓቂ እዩ፣ he was brilliant፣ ሓንጎሉ ዳይናሚክ ሰብኣይ። ኣቦይ ኮይኑ ዘይኮነስ ሙሉእ ኤርትራ ድብሎ እዩ ድፈልጦ ሰብ ከምኡ ድብሎ። ብድኾነ ሕጂ እዚ 60 ዕድመ ተመሓላልፈሉ እዩ፣ ተመሓላልፈሉ ንዑ ኮፈሊ ተባሂልካ ትምከረሉ፣ ድመኽርሉ፣ ድነግርሉ ነገር እዩ። እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ ግቡኡ እዩ ድብሉ። ግን ከም ዝኸውን ኣሎ። ለባም ትኾንካ ጽን ኢልካ ትሰምዕ፣ እንተደይኮንካ ትካትዖም ማለት እዩ። እቶም ከምኡ እዩ። ኤኒዌይ፣ እዚ ዕድመ እቲ ግን ምምሕልላፍ እዩ። ኣነ ኮፍ ክብል እየ፣ ኣብዚ ክነብር እየ ፎርኤቨር ደይኮነሲ፣ ከተውሕስ ሰብ ፍጡር ሰብ ህይወት ዘለዎ ድሕን ሓንጎል ዘለዎ ኮይኑ፣ እዞም ኣብዚ ዘለዉ ነዞም ኣብዚ ዘለዉ ትራንስፈር ክገብሩሎም ይግባእ። እቲ ናታቱ ትራንስፈር ማለት እቲ ፍልጠት ናታቶም ነዞም ኣብዚ ዘለዉ ከነርክቦም እንተነፍዑ ከማን ነዞም ደቂ 15 ምስ ሙሉእ ክስታይ ኩሉ እቲ ናታቶም ኤክስፔሪንስ ክምህርዎም ኣሎ። ነታ መሬት ነታ ዓዶም ማእታን ሓፍ ሽፍት እዚ ኣብዚ ዘሎ ዕድመ ጥራሕ እዩ ዝኾነ ዓዲ ሽፍት ዝገብራ፣ ዝኾነ ዓዲ ታሕቲ ዝገብራ። ማእታን ሽፍት ከይትገብር፣ ሽፍት ማለት ላዕሊ ክትወፅእ ክትበልፅ እንድዩ። ንኸይትበልፅ ኣፍሪቃ ብግሪን ካርድ ዶ ብገለ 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 እንዳገበሩ ደውፅዎ፣ ብዲስትራክሽን ብገለ ብምትኳብ ነቶም ሓለፍቲ ተኺቦም እቶም መንእሰያት ኮፍ ክብሉ ከም ዘይክእሉ የውሕስሎም ንዓኻን ንውላድካን ድብልዎም። ግን ንዓኦም ንውላዶም ንምንታይ ዋሓስ ድሕን ሓደ ኣጥፊኡ ዋላ ውላዱ ከማኒ ክብል ኣለዎ፣ ክሕተት ክኽእል ኣለዎ። ምክንያቱ ሲ ነቶም መሳኪን ውላዶም ክፀቕጦም እዩ በቲ ኣቦኡ ፀቒጡ ገንዘብ ዝገበሮ። ኤኒወይ እስታት ምክታዕ ደልዮ ነገራት እዩ። ግን እዚ ዕድመ እዚ ብጣዕሚ ፅቡቅ ዕድመ እዩ። ፀጋ እዩ 60 ክትኮን፣ ናይ 60 ዓመት ኤክስፔሪንስ እሞ ናይቶም መሓዙትካ ከዓኒ ናይ ብዙሕ ዓመት ኤክስፔሪንስ ስለ ዘለካ ነዚኣቶም ክትህቦም ናይ ግድን ይኸውን። ኦኬ፣ ሕጂ ኣብ ናይ 70 ዓመት ከዓ ክንኣቱ። 70 ክገብሩ ከሎ 60 ብጣዕሚ ፅቡቅ ዕድመ እዩ። ኦኬ፣ ኣብ 60 ግን ሕጂ ንኣብነት እዚ ካብዚ ተወሊድና እንዳለዓለ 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 እቲ ፒክ እቲ ላዕሊ ሓይሊ ብዚ ድሕረይ እንዳንቆልቆለ እዩ ዝኸይድ። ዋላ እቲ መመሪ ጠፊእ፣ ስፔሻሊ ድሕን ኤክሰርሳይዝ ዘይትገብር ኮንካ ነብስኻ ይደክም። ሓንጎልካ ኤክሰርሳይዝ ድሕን እሲካ ጥራሕ ስራሕ ትኸይድ፣ ገዛ ትመፅእ፣ ስራሕ ትኸይድ፣ ስራሕ the same ኮርስ የድልየካ። ከተንብብ ኣለካ፣ ክትፈልጥ ኣለካ፣ ፊልማት ክትርኢ ኣለካ፣ ሓድሽ እንታይ ይግበር ኣሎ ኣብ ዓለም። እዚኦም ሕጂ ኣብዚ ዘለዉ ድሕን ጥራሕ ኣብ ኦፊስ መፂኦም ሓደ ሰብኣይ ዝበሎም ገይሮም መፂኦም ሓንጎል ለሚፃ ኣላ፣ ኣብ ደለዎ እዮም ክድቅሱ። ምክንያቱ ኤክሳይቲንግ ዝገብር ነገራት የለን። ብድኾነ እዚታት ደምፃልኩም ዘሎ ኣነ ከዓ ንዓኹም ከዓ ኤክሳይቲንግ ክትኮኑ ማእታን እዩ፣ ክንበልሕ ኩልና ብሓንሳብ ኢለ እየ። ኦኬ፣ ሕጂ እዚ እዩ፣ እዚ ዕዳ ኣለና፣ ዕዳ ኣለዎም። ኣብዚታት ድሕን በፂሕና ነዞም ድውለዱ ሕጂ ትራንስፈር ክንገብር ኣለና። Thanks God ኣነ ናይ I'm doing my bit. Anyway ኣብ 70 ዓመት ከመይ? 70 ዓመት ኩሉ ሰብ ሓላፍነት ኣለዎ ዝፈልጦ ሼር ክገብር፣ ንዑ ኢኻ ፅቡቅ። Anyway 70 ዓመት ከዓኒ ትምህርቲ እንታይ ትምርቀሉ፣ ትምርቀሉ ትረግመሉ ከማነይ ፅቡቅ ኣይኮነን፣ ግን ትራገም ኢኻ፣ ተመስግነሉ። ኦኬ፣ ዓለም ትዞረሉ ኢለኩም እየ። ዓለም ትዞረሉ፣ ነብስኻ ትፈልጠሉ። ብዙሓት ሰባት ኣለዉ ሳትሳን ኣብ ኤሮፓ ሳትሳን ኢሎም ይኸዱ። ኣብ በዓል ኢንድያ ኣብኡ ቴሌቭዝዮን የለ፣ መፅሓፍ የለ፣ ገለ የለ፣ ጥራሕ እስኻን ነብስኻ ጋይድ ዝገብሩኻ ኣለዉ ኣብኡ ደብልዑኻ። ከምኡታት እዮም ድኸዱ። ከማ ናይ ዓድና ደብረ ሲና ላ ገለ ዝኽየዶ ናይ ዓድና ናይ ዓለም ሳትሳን ኣብ ዓለም። ኦኬ፣ መፂኻ ነብስኻ መፍለጥን መምሃርን እዩ ነይሩ። እቲ መሬት እቲ ፈላጣት ሊቅ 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 ሰባት እዮም ነይሮም። እዚ ከዓኒ ኣይሕስበልኩም ኣላ ኣለኹ፣ በስ ክንመሃር ክንኣምን ከዓ ክንክእል ኣለና። ግን ከቢድ እዩ ኤርትራውያን ሕጂ ንኣምን፣ ምክንያቱ ብዙሕ ዘይእመን ስለ ዝተረኸበና። ኤኒወይ ኣብ 80 ከዓኒ ፈጣሪኻ ትፅበየሉ፣ በርዱ ትምርቀሉ ማለት እዩ። ድሃቡኻ ትበልዓሉ። ምክንያቱ ከም ኣብዚ ክትኮን ኣይትኽእልን ኢኻ። ድሌትካ ክትብል ከተፍሪ ክትበልዕ ገለ ኣብዚ መሬት እንዳንቆልቆለ እዚ ዝኸይድ ዘሎ እኒሄለ ከምዚ ፕላንት እንዳንቆልቆለ ዝኸይድ ዘሎ እቲ ኤነርጂ ኣብዚ ዝነበረ እንዳተሓተ እዩ ዝኸይድ። ኣብዚ ዝነበረ ኢድካ ውዒ ኣብዚ ኢድካ ዝሑል ይኸውን። ኩሉ ነገር ኣብዚ ትድንዝዝ ኢኻ ከማን ኣብዚ በግ በግ ኣይትብልን ኢኻ ዋይስ ትኾን ኣንለስ ፕሮብሌም ኣለካ። ኣብ 90 ዕድመ ክትበፅሕ ከለኻ ኻኒ 90 ዓመትካ ኣካላትካ ኩሉ ግራቪቲ ጡብካ ወድቕ፣ ማዕኮርካ ወድቕ፣ ኩሉ ነገር ዋላ ኩሉ ኦርጋንካ ከማኒ ይወድቕ እዩ ግራቪቲ። ምክንያቱ ካብቲ ንሕና ይርዳእናን እዩ ናይ የሱስ ገለ ንብሎ መሬት እያ ሂባህና። ምስ የሱስ ፀሓይ ተሳንዮም መሬት እያ ሂባትና። ስለዚ እቲ መሬትካ ትጠልቦ ክትሓቶ ኩሉ ግራቪቲ ይብሎ፣ ግራቪቲ መሬት እዚ ናተይ ኣነ ሂበካ ኩሉ ነገር እሳ ሂባህና፣ ፀጉርና ኩሉ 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 እሳ ሂባህና። ስለዚ ትወስዶ ዋላ ንክደኖ ዋላ ንበልዖ ዋላ ኩሉ ነገር ካብ ትሕቲ መሬት ይወፅ እዩ። ኣይኮነን ከይትብኒ ወይ ካብ ቆፅሊ ወይ ካብ ትሕቲ መሬት ይወፅ። ሕጂ ናተይ እዚ ኩሉ ሂበኪ እንታይ ጌርኪ? እዚ ኩሉ ሂበካ ግዜ እንታይ ጌር? እዚ ዲቨሎፕመንት፣ ዲፈረንት ዲቨሎፕመንት። እዚ ኩሉ ሂበ እንታይ ጌርኪ? ንዓይስ እንታይ ተኺልኪ ዲኺ ገረብ? ዋላ እንስሳታተይ ቀቲልክልኝ። ንሕና እንስሳ ልዕል ዝበልና ካብ እምበር ሓደ ኢና ንዓኣ ንመሬት። ኦኬ፣ እዚ ኩሉ ድመፀና ዘሎ ምጥሓስ ስለ ንጥሕሳ እዩ። ብኡ ኸማን ምናልባት ትዛረብ ኸውን እየ። ግን ብድኾነ ነዚ ክብል ኢለ እየ ክንዲ ምንታይ ሰብ ክቡር ምዃኑ። ግን ሰብ ክቡር ዝገብሮ ከዓኒ ክንፈልጥ ኣለና። መን እዩ ቀሊብዎ? ነታ መሬት ከዓኒ ናህና ቤት ክንገብር ኣለና። ስለዚ ኢኮል ብሰላም ክንነብር ክንክእል ኣለና ምስ መሬት። ኣነ ብዙሕ ብመሬት ዛረብ፣ ብዙሕ ብሓንጎል ዛረብ፣ እሱ ስለ ዝኾነ ናተይ ፓሽን። ሕጂ ኣብዚ እኒሄለ 30 ስጋብ 40 ዓመት፣ ኦኬ፣ ፍርሒ ኣሎ። ኦኬ፣ ዘይንፈልጦ ዕድመ ስለ ንኣቱ፣ ከምዚ ሕጂ ካብ ቆልዓ ኾንካ ኣብኡ ከሎ ንሕና ስለ ዝሓለፍና እዚ ናይ ቆልዓ፣ ካብ ቆልዓ ኾንካ ሃምብል ዋላ ሓንቲ፣ ኣብዚ ክትበፅሕ ከለካ ግን ትጠራጠር ኢኻ፣ ቀጨውጨው ብለካ። ኦኬ፣ ብዙሕ ነገራት ይለዋወጠና ስለ ዝኾነ ደይ ትፈልጦ ቦታ፣ ከምኡ ከዓኒ ካብ 30 ናብ 40 ካብዚ ንእስነት እቲ ፒክ፣ እቲ ዝለዓለ ሓይሊ እንዳደኸመ ክኸይድ ከሎ ሰልፍ ዳውት፣ ትጠራጠር ትጅምር። ኦኬ፣ እሱ ከዓኒ እንደገና ቅልውልው ገለ ዝበሃል ኣሎ ብእንግሊዝ፣ ሕጂ ኣብ ርእሳ ይመፀኒ፣ እንተመፂኒ ክነግረኩም እየ እምበር ሚድል ኤጅ ክራይሲስ ዝበሃል ከማን ኣሎ ፍሉጥ። ምክንያቱ ንኸይዓብዩ ኣብቲ ናይ ምእራግ ናይ ምዕባይ ናይ ኣነ ናይ ልቦና እየ ዝብሎ፣ ግን ኣብኡ ክኣትዉ ከለዉ ብጣዕሚ በቃ ጠፋእኩ ጠፋእኩ ኢሎም ዋላ ወዳት ዋላ ዋል ንኣሽቱ ዝደልዩ ሰባት ኣለዉ። እዚ ኮመኒ ፍርሒ ብውሽጥና ስለ ዘለና። ስለዚ ካብ 30 ስጋብ 40 ዓመት፣ ቅልጥፈኩም ኣለኹም እሽ፣ ግዜ ከይቀትለልኩም ክብል እኳ እየ። 30 ስጋብ 40 ዓመት ፍርሒ ኣሎ፣ ዘይንፈልጦ ዕድመ ስለ ንቀላቀል ርእስና ዝኣከብናዮ ሓቂ ሓቂ ድዩ? ናይ መን እዩ? ናትና ድዩ? ናይ ቀሺ ድዩ? ናይ ሸኽና ድዩ? ናይ መን እዩ? እዚ የብለካ። ምክንያቱ ሓንሳብ ሓንሳብ እንዳተረዳእካ ዕድለኛ ተደኣ ኮንካ፣ ሓንሳብ ሓንሳብ ከይተረዳእካ ናታቶም ጾር ተሰኪምካሎም ትኸይድ ኣሎ። ዋት፣ እዚ ናይ መን እዩ ትብል ትጅምር። ኦኬ፣ ኣብ ርእሲኡ ከዓኒ ካብ 15 ዕድመ እቲ ውዑይ ሓይሊ ዝበሃል፣ ካብ 15 ስጋዕ 30 ደሎ ዕድመ ወይ ከዓ ስጋብ 40 ንወዲ ሰብ ጃሆ ድሕን ሒዝካዮ፣ ጃሆ ክትሕዞ ኣይግባእን እዩ፣ ሓጢኣት እዩ። ኦኬ፣ ኣይግባእን። እንተ ሒዝካዮ ልኡኽ ናይቶም ዓለም ዝቆፃፀርዎ ልኡኽ ኢኻ ማለት። ኣብዚ ዓለም ኣለዉ፣ ኦኬ፣ ፅቡቕ ናይ ሰብ ዘይደልዩ፣ ሕልና ዘይብሎ። ኣነ ቅድሚ ሕጂ ተዛሪበ ኣለኹ። ኦኬ፣ ሕልና ዘይብሎም ከመይ ገይሮም ነቶም ሓለፍቲ ናይ ኣፍሪቃ ይቆፃፀርዎም እዮም። እዚኦም ሰባት እዚኣቶም ፅቡቕ ኣይፈቱን እዮም። ኦኬ፣ ሕጂ እቲ ኣብቲ ደሎ እዚ ሕጂ ንኣብነት እዚ ንመንእሰያት ጃሃ ክትሕዞ ሳፖርት ዝገብሩ ሰባት ኣሎ። ምክንያቱ ብናይ ቃንዛ ናይ ሰብ ምሽ ንሕና ድሕን ዘሪእና ንዓፅድ፣ ካብኡ ንበልዕ። ንሳቶም ከዓኒ ካብ ቃንዛ ናይ ሰብ፣ ቃንዛ ናይ ሰብ ሃርቨስት ዝገብሩ ሓደ ሓደ ሰባት ኣለዉ። እሱ ከዓ ኬፍ ዝህቦም ከዓ ንዓታቶም ከምኡ ክገብርሎም ከለዉ ከዓኒ ጉድ ክበሃሉ ዝደልዩ ሰባት ኣለዉ። ስለዚ ንዕኡ ክብል ኢለ እየ ምናልባት ንእሽተይ ፋሕ ኣቢለልኩም ይኸውን፣ ግን እቲ ኢምፖርታንት ወዲ ሰብ ክንዲ ምንታይ ክቡር ምዃኑ፣ ብጣዕሚ ዲፊክል ኮምፕሌክስ ምዃኑ ከዓ ክጥነስ ክሕረስ ከማን ከቢድ እዩ ብጣዕሚ። ብሕልፊ ንኤርትራውያን ብዙሓት ገዛእቲ መፅዮም፣ ብዙሓት ስለ ዝተዓመፀ እቲ ህዝቢ። ኦኬ፣ እቲ ቦዲ በብዓይነቱ ቦዲታት እዩ ዘሎ። ስለዚ ብዙሓት ኣዴታት እየን ቀደም ዝሞታ ነይረን ክሓርሳ። ስለዚ ሰብ ክቡር እዩ ክብል ኢለ እየ። ሓደ ሰብ ክጠፍእ ኣይግባእን እዩ ምሽዶ ብጃምላ። ስለዚ ንሕና ነዚ ከመይ ጌርና ኢና ነዚ ንዕቅቦ ክንብል ክንፈልጥ ክንክእል ኣለና። ክንመፅእ ከለና ከዓኒ ዋላ ሓንቲ ሃይማኖት ኣውራጃ ዶ ዋላ ገለ ሒዝና ኣይመፃናን። ንሕና ኣዴና ኣምፅያትና፣ ኣዴና መሬት ከዓ ተቐቢላትና። እቲ ካልእ ዘምፃናዮ ባዕልና ዝፈጠርናዮ ኩሉ፣ ዋላ ካልቸር ዋላ ገለ ዋላ ኩሉ ነገር ሰብ ዝፈጠሮ እዩ። እስኻ ግን ሰብ ሙሉእ ምዃንካ፣ ብምስሊ ኣምላኽ፣ ብምስሊ ፈጣሪ፣ ብምስሊ መሬት ተሰራሕካ ሙሉእ ኢኻ። ስለዚ ምስ ዝኾነ ንዓኻ ድመስል መሊእካ ምንባር ንዓኻ ጥራሕ ኢኻ ትድሕን። ኣብቲ መጨረሽታ ግዜኻ ብሰላም ትገላገል ማለት እዩ። ዳሕራይ ኣብዚኣ ተመጺኻ ብሕልፊ ዲፊክልት ላይፍ ድሕን ነይሩ፣ እንደገና መጺኻ ኢኻ ኖ ትደግማ እዚኣ፣ እዚኣ ትደግማ ኢኻ ስጋዕ ትጸድቕ። ከምኡ እዩ ዝብል ከማን መጽሓፍ ቅዱስና። እዚኣ ኩሉ ግዜ እያ ትደጋግም፣ ስጋዕ ንጸድቕ ካብዚ ሃየር ዳይሜንሽን ንኸይድ። ከምኡ ክብል ደልየ። ፈትወኩም እየ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ፕሊዝ ሼር ግበርዎ፣ ማእታን ክንዓቢ ሼር ግበርዎ፣ ሳብስክራይብ ግበሩ፣ ኮመንት ግበሩለይ። ፈትወኩም እየ ደቂ ነጋውስ። ቻው ኣዜብ።